bathroom's out of order. When the CIA find out that you're alive, they're gonna arrest you. Because so many people want to kill her. We can't go into hiding again. We have kids. ናብ ተራኽ እንቋዕ ብሰላም ተመለስኩም። ሎማዓንቲ ከምቲ ልሙድ ናይ 2024 ቀውጠኛ ኣክሽን ፊልም ሒዘልኩም መፅየ ኣለኹ። እዚ ፊልም ከም ትፈትዮ ምንም ኣይጠራጠርን። ቅድሚያ ግን ንዓና ብዙሕ ትርጉም ስለ ዘለዎ 5 ደቂቃ ሂብኩም ንቻናልና ሳብስክራይብ፣ እዚ ቪድዮ ድማ ላይክኩም ጀምርዎ። ክሳብ መወዳእታ ሰናይ ፃኒሒት። ፊልምና ዝጅምር እቶም ክልተ ሓደገኛታት ናይ CIA ሰለይቲ ማቴዎስና ኤሚሊ ስልኪ ካብ ሓላፊኦም እናተደወሎም እናርአየና እዩ። ዕላምኦም እውን ኣብቲ ዓብዪ ገዛ ናይ ጓሉ ሻምናይ ዓመት እናኽበረ ከም ዝርከብ ይፈልጡ። እቲ ክሰርቅዎ ዝኣተዩ ሰብ ንእሽተይ ንኸይጠርጥሮምን ናብቲ ገዛ ኣጋይሽ ፈረንሳውያን ኮይኖም ይኣትዩ። ክትውኑ ከለዉ ብጣዕሚ ጎበዛት ስለ ዝነበሩ እቲ ጎር ዝተባህለ ናይ መሳርሒ ነጋዲ ዕላምኦም ምንም ኣይጠርጠሮምን። ኣብ ክንድኡ መፂኡ ሰላም ኢሉ ኣብቲ ምድላው ንኽዘናግዑን ጽቡቕ ግዜ ንኽሕልፉን ይነግሮም። ኤሚሊ ሰላም ክብላ እንከሎ ዓሸርኡ ኣብ ኢዳ ገዲፉ ስለ ዝነበረ እሳ ተጠቒማ ነታ ዝዓፅያ ካዝና መኽፈቲ ትገብራ። እታ ካዝና ምስ ተኸፈተት እውን ICS ወይም ድማ ሜጀር ኪ ትበሃል ወሳኒት ናይ ኩናት መሳርሒት መፍትሕ ይወስዱ። እታ መፍትሕ ዝሓዘ ማንም ይኹን ሰብ ከተማ ሙሉእ ኣብ ደቃይቕ ናይ ምውዳም ዓቕሚ ይህልዮ። እዚ ስለ ዝኾነ እውን እዩ CIA ካብቲ ሰብ ወሲዶም ኣብ ኢዶም ከእትይዋ ዝደለዩ። ግን እታ መሳርሒት ክወስድዋ እንከለዉ ኣላርም ይውላዕ እሞ ናይቲ ቤተ መንግስቲ ጋርድታት እናጎዩ ይመፁ። ግን ማቴዎስና ኤሚሊ ልዕሊ ዓቕሞም ስለ ዝጸንሑ ኣብ ሰከንዳ ተውዲቖሞም ካብቲ ህንጻ ንምምላጥ ምጉያ ይጅምሩ። ሱፐርቫይዘሮም ዝኾነ ቻክ ናብቲ ኣየር መጽያ ትወስደሎም ቦታ ቀልጢፎም ንክኸዱን እታ መፍትሕ ከም ዝሰረቕዋ ንማንም ሰብ ንኸይዛረቡን ይነግሮም። ኣብቲ ኣየር ዝዓረፈሉ ቦታ ንክኸዱ ምስ በጽሑ ቤረን ዝተባህለ መሳርሕቶም ንኤሚሊ ብጣዕሚ ከም ዝፈትያ ግልጺ እዩ። ግን ንሳ ምንም ኣይተስተውዕለሉን። ኣብ ኣየር ኮፍ ኢሎም ክትለዓል እናተጸበይዋ እንከለዉ ኤሚሊ ናይ ማቴዎስ ቆልዓ ከም ዝጠነሰትን ኣቦ ምዃኑ ንኸይጠልማ ከም ዝፈርሐትን ትነግሮ። ኣብዝሓ ግዜ ሰላይ ኮይንካ ቆልዓ ንምዕባይ ብጣዕሚ ፈታኒ እዩ። ግን ኣብቲ ሰዓት ንሱ ማቴዎስ እቶም ቆልዑት ብሓደ ንኸዕብይዎም ፍቓደኛ ኮይኑ ኣቦ ከም ዝኸውን ይነግራ። እታ ሰዓት ጽቡቕ ጌርካ ንምኽባር እውን ነቲ ናይ በረራ መስተኣናጋዲ ማቴዎስ ሻምፒዮን ንኸምጸሎም ይነግሮ። ኣብታ ሰዓት ንሳ ኤሚሊ ሽቓቕ ንኽትጥቀም ክትስእ እንከላ እቲ መስተኣናጋዲ ከም ዘይፍቀድ ይነግራ። ገለ ችግር ከም ዘሎ እውን ምጥርጣር ይጅምሩ። ግን ምንም ከይሓሰቡን ከይወሰኑን እቲ ናይ በረራ መስተኣናጋዲ ንኤሚሊ ብሽጉጥ ኣነጻጺሩ እታ መፍትሕ ንኽህቦ ንማቴዎስ ይነግሮ። ማቴዎስ እውን ቀስ ኣቢሉ እታ መፍትሕ ኣልዒሉ ይድርበየሉ። እቲ መስተኣናጋዲ ትኹረቱ ክስርቕ እንከሎ ክልቲኦም ይገጥምዎ እሞ ምበኣስ ይጅምሩ። ለካ እቲ መስተኣናጋዲ ጥራይ ዘይኮነ ኣብታ ኣየር ዘለዉ ኩላቶም ሰባት ንማቴዎስና ኤሚሊ ክቐትሉ ዝተለኣኹ ሓያላት ሰለይቲ እዮም። ኤሚሊ ኣብ ውሽጢ ነበረ ጥይት ኣውፅያ ነቶም ካልኦት ትዋቕዐላ። ግን እታ ሽጉጥ ክተውድቓ እንከላ ካሊእ መስተኣናጋዲ ኣልዒሉ እታ ሽጉጥ ናብ ኤሚሊ ኣነጻጺሩ ክቐትላ እናተዳለየ እንከሎ ግን ማቴዎስ ብድሕሪት መፂኡ ይወቕዖ። እታ ንኤሚሊ ዝሓሰባ ጥይት እውን ስሒቱ ነቲ ፓይለት ይወቕዖ እሞ እታ ኣየር ምኽስካስ ትጅምር። እቲ መስተኣናጋዲ ነታ መፍትሕ ሒዝዋ እንከሎ እታ ኣየር ምስ እምባ ትጋጨ እሞ ኣብ ክልተ ምስ ተመቐለት እቲ መስተኣናጋዲ እታ መፍትሕ ሒዙ ካብታ ኣየር ይወፅእ። ኣብ ውሽጢ እንታይ ክገብሩ ከም ዘለዎም ገና ከይወሰኑ እታ ኣየር ንዓብዪ ገደል ተንሸራቲታ ከም ትጸድፍ ይፈልጡ። እዚ ዝረአየ ማቴዎስ እታ ዝተረፈት ሓንቲ ፓራሹት ንኤሚሊ ሂቡ እሱ ክመውት ምዃኑ ግልጺ ስለ ዝነበረ ንባዕላን ደቃን ከም እትከባኸብ ቃል ንኽትኣትየሉ ይነግራ። ኣብታ ሰዓት ንሳ ግን ኤሚሊ ምንም ኣይሰማዓቶን። ንዕኡ ኣጣሚራ ብኢዳን እግራን ሒዛ እታ ፓራሹት ትኸፍታ እሞ ክልቲኦም ካብታ ኣየር ብሰላም ይወርዱ። ካብ ፓራሹት ወሪዶም ኣብቲ በረድ ዝተሸፈነ ዓዲ እናኸዱ እንከለዉ እውን ሕጂ ኣየሮም ስለ ዝተኸስከሰት ቢሮኦምን ኩሉ ዝፈልጦም ሰብን ከም ዝሞቱን እዩ ዝፈልጥ። ሓድሽ ህይወት ንምጅማር እውን ዘጊሞም ዘይረኽብዋ ሓንቲ ዕድል ሕዚ ምዃና ተሰማሚዖም ንኽጠፍኡ ይውስኑ። እቲ ውሳነ ካብ ዝውስኑ እንድሓር 15 ዓመት ምስ ሓለፈ ማቴዎስና ኤሚሊ ክልተ ደቆም ዘለውዎም ሕጉሳት ስድራ ኮይኖም ንሪኦም። ደቆም እውን ሊዮና ኣለስ ይበሃሉ። ኣለስ ወለዳ ዝብልዋ ብዙሕ ግዜ ዘይትሰምዕ ዕዋላ ቆልዓ እያ። ኩሉ ግዜ ስለ እትመላለሶም እውን ብዙሕ ክዛረብዋ ደስ ኣይብሎምን። ግን ንሳ እውን ወለዳ ክሕስዩ እንከለዉ ብደንቢ ገይራ እያ ትፈልጥ። ሓደ ግዜ ኣቦኣ ሩስያኛ እናተዛረበ ሰሚዓቶ ኣበይ ተማሂርካ ኢላ ክትሓቶ እንከላ ይቕልድ ከም ዝነበረ ነጊርዋ። ብኸምኡ ዝበሉ ምኽንያታት እውን ኣለስ ኩሉ ግዜ ንወለዳ ሓቀኛ ማንነትኩም ሓቢእኹም ኢኹም ትነብሩ ኢላ እያ ትዛረቦም። ኣብ መኪና ተሰቒሎም እናኸዱ እንከለዉ ኤሚሊ ምስ ጓላ ጽቡቕ ግዜ ክተሕልፍ ሓሲባ ደሓረይ ፊልም ንርኦ ዶ ኢላ ትሓታ። ኣለስ ግን ደሓር ክተጽንዕ ምዃናን ከም ዘይጥዕማን ነጊራ ነዲኣ ተሕዝና። ኣብ ትምህርቲ በጺሖም ደቆም ምስ ወረዱ ጓሎም ኣለስ ነፍቃሪኣ እናሰዓመቶ ይርእዩ። ብጣዕሚ ተናዲዶምን ኣቕሪቦም እናጠመቱ እንከለዉ ጓሎም ትሪኦም እሞ ኣብ ቅድሚ መማህርታ ከምኡ ገይሮም ንኸየሕፍርዋ ትነግሮም። ኣብ ገዛ ክምለሱ እንከለዉ ኤሚሊ ኣዲኣ ከምዚ ንጓላ ትንከባኸበሎ ተንከባኺባታ ከም ዘይትፈልጥን ብዙሕ ፍቕሪ ሂባ ግን ምንም ከም ዘይትረክብላ ተንጸርጽር። ካብ ናይ ጓላ ቦርሳ ዝኾነ ድምጺ ትሰምዕ እሞ ከይዳ እንትጥምቶ ናይ ጓላ ላፕቶፕ ኮይና ትጸንሕ። እቲ ፓስወርድ ደጋጊማ ሞኪራ ምስ ኣበያ ኣብ ሓንቲ ስቲከር ተጻሒፉ ዝጸንሓ ቁጽሪ ተእቱ እሞ እታ ኮምፒውተር ትኽፈተላ። ኣብቲ ሰዓት ንሱ ማቴዎስ እውን መጺኡ ምስኣ ኮፍ ይብል እሞ ጓሎም የጽንዕ እየ እናበለት ናብ ካሊእ ከም ትኸድላ ክፈልጡ እንከለዉ ብጣዕሚ ይናደዱ። ሰለይቲ ምዃን ካብ ዝገድፍዎ 15 ዓመት ዋላ ይምላኦም ደኣ እምበር ደቆም ምስላይ ግን ገና ኣይገደፍዎን። እታ ኮምፒውተር ብደንቢ ገይሮም ምስ ፈተሽዋ ኣለስ ከምቲ ዝበለቶ ኣብ ናይ ዓርካ ገዛ ዘይኮነት ኣብ ካሊእ ቦታ ከም ዘላ ምስ ፈለጡ ንኽእልሽዋ ናብ መኪንኦም ይስቀሉ። ኣብ ስልኮም ዝነበረ GPS ተጠቒሞም ኣብ ሓደ ክለብ ከም ዘላ ምስ ፈለጡ ጓሎም ሒዞም ንኽወጹ ናብቲ ውሽጢ ኣትዩ። ክረኽብወን እንከለዉ ንሳን ኣዕርኽታን ልዕሊ ዕድመ ምዃነን ዝነግር ናይ ሓሶት ታሴራ ገይረን ናብቲ ክለብ ከም ዝኣተያ ይርእዩ። ኣብቲ ሰዓት ንሳ ግን ሓደ ዘይፍለጥ ወዲ መጺኡ ንኤሚሊ እዛ ቆልዓና ምንም ኣይትኸድን እስኹም ውጽለይ ኢሉ ብሓያል ድምጺ ይዛረቦም። ኣለስ ንገዛኣ ምስ ወለዳ ክትከይድ ካብቲ ወንበር ተሲኣ ክትሓልፍ ክትብል እቲ ወዲ ብኢዳ ሒዛ። ኤሚሊ እውን ብጣዕሚ ተናዲዳ ነቲ ወዲ ክሳዱ ትወቕዖ። ክዘርዩ ብዙሓት ሰባት ክመጹ እንከለዉ ማቴዎስ እውን ናብቲ ባእሲ ከይፈተየ ይኣቲ። እቲ ባእሲ ክውዳእ እንከሎ ኩሎም ዝበኣስዎም ነበሩ ሰባት ኣብ መሬት ወዲቖም ይጸንሑ። ማቴዎስ ሓደ ወዲ ብስልኪ ከም ዝቐርጾምሎ ምስ ረኣየ እታ ሞባይል ቀልጢፉ መንጢሉ እቲ ቪድዮ ይድልቶ። ኣብ መኪና ንምንታይ ምስ ዓርከይ የጽንዕ ኣለኹ ኢልክና ናብ ክለብ ትመጽእ ኢሎም ንጓሎም ይኹርዩላ። ግን ንሳ ልዕሊኡ ዘጨንቕ ኣሎ ነገር ወለዳ ከመይ ኢሎም ከምቲ ኣብ ክለብ ገይሮም ዝተባእስዎ ምብኣስ ከም ዝኸኣሉ ትጥይቖም። ንሶም እውን ከምቲ ኩሉ ግዜ ዝገብርዎ ሓስዮም ናይ ቴኳንዶ ክላስ ንዓመታት ይመሃሩ ከም ዝነበሩን ብግዜ ብጣዕሚ ጎበዛት ከም ዝኾኑን ይነግርዋ። ኣለስ ግን እታ ሓሶት ኣይተወሓጠላን ሓዲጋቶም ናብ ምህራሳ ትኸይድ። ንምህራሶም እናተዳለዩ እንከለዉ ኤሚሊ ሰለይቲ ኮይኖም ዘሕለፍዎ ህይወት ክትዝክር እንከላ ብጣዕሚ ደስ ከም ዝብላ ንሰብኣያ ማቴዎስ ትነግሮ። ማቴዎስ እውን ንሰበይቱ ከረጋግዕ ናይ ስለያ ህይወት ደቆም ንኸዕብዩ ኢሎም ከም ዝገደፍዎ የዘክራ እሞ ሽዑ ንሳ እውን ትረጋጋዕ። ንዴታን ታሕጓሳን ንኽወጸላ ግን ናይ ቦክስ ግላቭ ገይሩ ንእሸይ ንኽትስልጥን ይፈቕደላ። ኣብ ተመሳሳሊ ሰዓት ኣለስ ንንእሸይ ሓዋ ሊዮ ኣበይ ከም ዝነበረት ንወለዳ ዝነገሮም ኮይኑ ስለ ዝተሰምዓ ንምንታይ ከም ዝጠለማ ትሓቶ። ንሱ እውን ከም ዝተኾረየልኪ ዋላ ሕጉስ ይኹን ደኣ እምበር ኣነ ፈጺመ ኣይነገርክዎምን ኢሉ ንሓብቱ ይምልሰላ። ኣብቲ ዝቕጽል ንግሆ ማዕጾ ተኳሕኲሑ ማቴዎስ ክኸፍቶ እንከሎ ቅድሚ 15 ዓመት ተጣፊኦሞ ዝነበሩ ቻክ ይጸንሕ። ማቴዎስ ንዕኡ ብምርኣዩ ዋላ ደንጊጹ እዩ እምበር ቻክ ኣብ ክለብ ንሰባት እናቐጥቀጡ ብዝተቐረጽዎ ቪድዮ ከም ዝረኸቦም ይነግሮ። ቅድሚ 15 ዓመት ኣብቲ ኣየር ሓደጋ ክገጥም እንከሎ እውን መሳርሕቶም ቤረን ከም ዝጠለሞምን ምስ ጎር ከም ዝሰርሕሎን ይነግሮም። እታ መፍትሕ ደልዩ ሕዚ እውን ጎር ይእልሸኩም ስለ ዘሎ ቀልጢፍኩም ምሳይ ምጹ ኢሉ እናተዛረበ ገና ከይወደአ ብስናይፐር ኣብ ክሳዱ ይውቃዕ። ኣብታ ሰዓት ንሳ ግን ብዙሓት ወታደራት ናብቲ ገዛ መጺኦም ብዘይ ዕረፍቲ ይትኩሱሎም። ጽቡቕ ነገሩ እቶም ቆልዑት ኣብ ትምህርቲ ቤት ስለ ዝነበሩ ማቴዎስና ኤሚሊ እቲ ጠያይት ተስሒቶም ናብ መኪንኦም ተሰቒሎም ካብቲ ገዛ የምልጡ። ግን ኣብ ጽርግያ እውን እቶም ቀተልቲ ብቐሊሉ ኣይተፋትሕዎምን። እናተኮሱ ክስዕብዎም እንከለዉ ማቴዎስ ንኤሚሊ ሓቢእዎ ዝነበረ ሓቂ ይነግራ። ኣብቲ ኣየር ነቲ ወስታ ኣናጋዲ እታ መፍትሒ ክድርብየሉ እንከሎ እታ ትኽክለኛ መፍትሕ ሓቢኡ ከም ዘትረፋን ናይ ሓሶት መፍትሒ ከም ዝደርበየሉን ይነግራ። እታ ትኽክለኛ መፍትሕ ኣብ ናይ ኤሚሊ ኣዲኣ ኣብ እንግሊዝ ኣብ ገዛኣ ሓቢእዎ ከም ዘሎ እውን የረድኣ። ኤሚሊ እውን እዚ ኩሉ ሚስጥር ካብኣ ተሓቢኡ 15 ዓመት ምጽንሑ ብጣዕሚ ትናደድ። ሓንቲ ካብቶም ናይ ጸላእቶም መኪና ኣመና ክትቀርቦም እንከላ ማቴዎስ ናብ ኮካ ኮላ ብዙሕ ሜንቶስ ኣእትዩ ናብ መኪንኦም ይድርበየሎም። እቲ ሜንቶስ ኣብ መኪንኦም ተተኪሱ ቁጽጽር ከስእኖም እንከሎ ምስ ብቕድሚኦም ነበረት መኪና ተጋጭዮም እቶም ወታደራት ይሞቱ። ንደቆም ካብ ትምህርቲ ቤት ወሲዶም ቀልጢፎም ናብ ኤርፖርት ይኸዱ። እቶም ቆልዑት ጨኒቕዎም እንታይ ከም ዝፍጠርሎ ንወለዶም ክሓቱ እንከለዉ ቅድሚ ሕዚ ነጊሮምዎም ዘይፈልጡ ሚስጥራት ምዝራብ ይጅምሩ። ኣዲኦም እነንበይቶም ወይ መዲኣ ንኤሚሊ ገና ከም ዘይሞተትን ንእንግሊዝ ክርእይዋ ክኸዱ ምዃኖምን የረድእዎም። ኣብ ለንደን ክኣትዩ እንከለዉ እቶም ክልተ ሰብ ሓዳር ገጾም ካብ ካሜራ ንምሕላይ ዝተኻእሎም ኩሉ ይገብሩ። ኣለስ እውን እንታይ ከም ዝፍጠርሎ ክሳብ ሕዚ ምንም ኣይተረድኣን። ናብ ባስ ተሰቒሎም ብዙሓት መኻይን ፓርክ ናብ ዝተገበራሉ ቦታ ይኸዱ እሞ ሓንቲ መኪና ይሰርቁ። ንደቆም እውን ሽፎር ናብ ዝገደፈልና ናይ ባዕልና መኪና እያ ኢሎም ሓስዮም ይነግርዎም። ኣብ ተመሳሳሊ ሰዓት ቤረን ገጾም ተጠቒሙ ናብቲ ዝዓረፍሉ ኤርፖርት ናበይ ከም ዝኸዱ ንምፍላጥ ይመጽእ። ዝተወሰኑ ናይ ጎር ሰባት እውን ይስዕቦም እዮም ዘለዉ። ኣብ ውሽጢ እታ መኪና ሰብ ንኸይከታተሎም ስለ ዝፈርሑ ንደቆም ስልኮም ንኸጥፍኡን ዋይፋይ ንኽዓጽውዎን ይነግርዎም። ግን እታ መኪና ነዳዲ ወዲኣ ስለ ዝነበረት ንኽመልኡ ናይ ነዳዲ ጣብያ ጠጠው ይብሉ። ኣብቲ ድኳን ኣትዮም እቶም ክልተ ኣሕዋት ብዛዕባ ናይ ወለዶም ትኽክለኛ ማንነት ምክታዕ ይጅምሩ። ፓስፖርቶም ከፊቶም እንትርእይዎ እውን ክልቲኦም ዝተፈላለየ ሽም ከም ዝተመዝገቡ ይርእዩ። ሊዮ እውን እቲ ዝተዋህቦ ሽም ኣብ ጉግል ኣትዩ ሰርች እንትገብሮ ናይ ዝሓመመን ዝሞተን ሰብ ከም ዝኾነ ይፈልጥ። እቶም ክልተ ሰብ ሓዳር እውን እቲ ኩነታት ከመይ ገይሮም ከም ዘረጋግዕዎን ናብ ንቡር ህይወቶም ከመይ ገይሮም ከም ዝምለሱን ምምኻር ይጅምሩ። ማቴዎስ እታ መፍትሒ ኣምጺኦም ነቲ ናይ CIA ድርጅት እንድሕር ሂቦሞ ኩሉ ችግር ከም ዝውዳእ ንኤመሊ ይነግራ። ኣብታ ሰከንድ ንሳ ግን ናይ ጎር ሰራሕተኛታት ናብቲ ነዳዲ ጣብያ መጺኦም ንኤመሊና ማቴዎስ ይኸብዎም። ኣብታ ሰዓት ንሳ ማቴዎስ ነቲ ነዳዲ መምልኢ ሓዊ ለኲሱ ነቶም ወታደራት ኩሎም የጓይዮም። ኤመሊ እውን ደስ እናበላ ኢድ ንኢድ ንኹሎም ወታደራት ሓደ ብሓደ ምቕታል ትጅምር። ክልተ ደቆም ኣብቲ ድኳን ኮይኖም ክሪኡ እንከለዉ እውን እዚኦም ወለድና ድዮም ወይስ ካልኦት ሰባት እዮም ኢሎም ምጥርጣር ይጅምሩ። እቲ ባእሲ ምስ ተወድአ ማቴዎስና ኤሚሊ ደቆም ናብ መኪና ኣትዮም ካብቲ ቦታ ብፍጥነት ይወጹ። ቤረን ምስ ዝተረፉ ብዙሓት ወታደራት ይስዕቦም ስለ ዝነበረ እውን ማቴዎስ ንዕኦም ጠጠው ንምባል ብዙሕ ቱቦታት ዝጸዓነት መኪና ሰንሰለታ በጢሱ መንገዲ ዓጽዮሞ ከይስዕቦም ንዝተወሰነ ግዜ ጠጠው ይብል። ኣብ ውሽጢ እታ መኪና እቶም ክልተ ቆልዑት ወለዶም መን ምዃኖም ንምፍላጥ ብጣዕሚ እዮም ተሃንጥዮም ዘለዉ። ምሕሳይ ብጣዕሚ ዝሰልቸዮ ማቴዎስ እውን ቅድሚ 15 ዓመት ንCIA ይሰርሑ ከም ዝነበሩን ህይወቶም ንምቕጻል ከም ዝሞቱ ኣምሲሎም ንዕኦም ከም ዝወለዱን የረድእዎም። ኣብታ ሰዓት ንሳ ወዱ ሊዮ ሞባይሉ ወሊዕዋ ከም ዘሎ ምስ ረኣየ ማቴዎስ ንኽህቦ ነጊሩ ናብቲ ጽርግያ ይድርብያ። ኣብ ናይ ኤሚሊ ኣዲኣ ገዛ ክበጽሑ እንከለዉ ናይ ጥይት ተኹሲ ይሰምዑ እሞ ኣዲኣ ኣዕዋፍ ከም ትሃድንላ ምስ ረኣዩ ይረጋግዑ። ገና ሰላም ከይተባሃላ ኣደን ጓልን ምባኣስ ይጅምራ። እቶም ቆልዑት ንኸይሰምዑ ግን ናብ ውሽጢ ይኣትያ እሞ ማቴዎስ ንኽረጋግዐን ንምንታይ ናብኡ ከም ዝመጹ ክነግሮም ይሞክር። ኣብታ ሰዓት ንሳ ግን ናይ ጆል ዝተባህለ ናይቲ ዓባይ ሰበይቲ ኣፍቃሪ መጺኡ እቲ ወግዒ የቋርጾ። ንኹሎም ሰላም ኢሉ ሽሙ ምስ ኣፋለጦም እውን ነቶም ቆልዑት ኣቦሓጎ ኢሎም ንኽጽውዕዎ ይነግሮም። በቲ ወገን ቤረን ምስቶም መሳርሕቱ ኮይኑ ማቴዎስና ኤሚሊ ኣብ ናይ ኣዲኣ ገዛ ተሓቢኦም ከም ዘለዉ ይፈልጥ። ምኽንያቱ ኣዲኣ ንኤሚሊ ሓደ ግዜ ንCIA እያ ትሰርሕ ነይራ። ናይጀል ነቶም ክልተ ቆልዑት ሒዝዎም ናብ ክፍሉ ይኸይድ። ብጣዕሚ ሓሪፍ ወዲ ምዃኑን ኮምፒተር ፕሮግራም ዝገብር ምዃኑን ከርእዮም ይሞክር። በቲ ወገን ማቴዎስ ነዲኣ ንኤሚሊ እታ መፍትሕ ኣብኡ ከም ዝሓብኣን ንዓኣ ንኽወስድ ጥራይ ከም ዝመጸን የረድኣ። ካሊእ ሓያል ጭቕጭቕ ይለዓል እሞ ኤሚሊ ክትዓቢ እንከላ ኣዲኣ ኣብ ጎና ከም ዘይነበረት ምምራር ትጅምር። ኣዲኣ እውን ኩሉ ግዜ ትጸልኣ ከም ዝነበረትን ክትቀርባ ሞኪራ ተሳኺዕላ ከም ዘይፈልጥን ክትዛረብ እንከላ ኣለስ ኣብቲ ኣፍ ደገ ኮይና ትሰምዕ እሞ ኣብኡ ምንባራ ንኸይፈልጣ ቀስ ኢላ ተመሊሳ ትኸይድ። ኣዲኣ ንኤሚሊ ሰላይት ኮይና ንዓኣ ንምዕባይ ብዙሕ ከም ዝጸዓረትን ክትቀርባ እናሞከረት ኤሚሊ ሓዲጋታ ናብ ካሊእ ዓዲ ከም ዝኸደትን ተዘክራ። ማቴዎስና ኤሚሊ ነታ መፍትሒ ክእልሹ ምስ ከዱ ኣዲኣ ንኤሚሊ ምስ ደቂ ደቃ ንኽትቀራረብ ግዜኣ ትወስድ። ኣብ ተመሳሳሊ ሰዓት ብኸቢዱ ዝተዓጥቁ ብዙሓት ወታደራት ነቲ ከባቢ ቀስ ኢሎም ይኸብዎ። እታ መፍትሒ ምስ ረኸብዋ ማቴዎስና ኤሚሊ ኣብ ደገ ናይ ኣውያት ድምጺ ይሰምዑ እሞ እንታይ ምዃኑ ንምርኣይ እናጎዩ ናብቲ ገዛ ይምለሱ። ኣብ ውሽጢ እውን ኣዲኣን ኤሚሊን ናይጀልን ተኣሲሮም ኣፎም ብፕላስተር ተዓጽዩ ይጸንሖም። ኢዳ ፈቲሖማ ደቆም እናኣለሹ እንከለዉ ናይጀል ብዙሓት ወታደራት ሒዙ መጺኡ ይኸቦም። ቅድሚ መዓልታት ኣብ ኣፍ ደገ ገዝኦም ብስናይፐር እናተቐተለ ስለ ዝረኣይዎ ብህይወት ደው ኢሉ ክርእይዎ እንከለዉ ብጣዕሚ ይድንግጹ። ለካ ኣብቲ ሰዓት ንሱ እቲ ዝተኮሰሉ ስናይፐር ናይ ብሕሸት እዩ ነይሩ። እዚ ኩሉ ዝተፈጠረ ነገር እውን ኮነ ኢሉ ዝተለሞ ነገር ምንባሩ የረድኦም። ምኽንያቱ እታ መፍትሒ ከም ዝሓብእዋ ርግጸኛ እዩ ነይሩ። እታ መፍትሒ ናብ ዝሓብእዋ ንኽወስድዎ እውን ንሱ ዝሞተ መሲሉ ንሳቶም ክንቀሳቐሱ እንከለዉ ተሓቢኡ እናተኸታተሎም ይጸንሕ። እታ መፍትሒ ምስ ተቐበለ 15 ዓመት ንሳቶም ክጠፍኡ እንከለዉ እቲ ድርጅት እታ መፍትሒ ብምጥፋኣ ንዕኡ ከም ዝወቐስዎን ካብቲ ስራሕ ካብ ዝተባረረን ኩሉ ዝነበሮ ሃፍትን ጥሪትን ከም ዝኸሰረ ይነግሮም። ሕዚ እውን እታ መፍትሕ ኣብ ጸሊም ዕዳጋ ሸይጡ ኩሉ ዝጠፍኦ ንብረቱን ሃፍቱን ከም ዝኽሕስ ይነግሮም። በቲ ወገን ብዙሓት ዝተዓጠቑ ወታደራት ነታ ዓባይ ሰበይትን ናይጀልን ተኣሲሮም ከም ዘለዉ የረጋግጹ። ንሳ እውን ከም ዝተኣሰረት ኢዳ ንድሕሪት ጠሚራ ኮፍ ኢላ ትጸንሖም። እቶም ወታደራት ተኣሲራ እያ ኢሎም ክዘናግዑ እንከለዉ እውን ቀስ ኢላ ናብ ጠረጴዛኣ ትኸይድ እሞ መደንዘዚ ኣውጺኣ ሓደ ብሓደ ነቶም ወታደራት ትወቕዖም። ባእሲ ክትጅምር እንከላ እውን እቲ ጥይት ምትኳስ ይጅምር እሞ ሓንቲ በራሪት ጥይት ንናይጀል ማእገሩ ትወቕዖ። እቶም ወታደራት በቲ ተኹሲ ትኹረቶም ክስረቑ እንከለዉ ማቴዎስና ኤሚሊ ንብዙሓት ወታደራት ይወቕዑ። ግን ናይጀል ብዙሕ ከይተንቀሳቐሱ ንደቆም ሽጉጥ ኣነጻጺሩ ንኽረጋግዑ ይነግሮም። ክደራደርዎ እናሞከሩ ብድሕሪቶም ወታደራት መጺኦም ውንኦም የስሕትዎም። ድሕሪ ደቓይቕ ኣዲኣ ንኤሚሊ መጺኣ ተነቕንቖም እሞ እቲ ናይ CC ካሜራ ክርእዩ እንከለዉ ሊዮ እታ ብGPS መከታተሊት ዘለታ ቀለበት ካብ ኢዱ ከም ዘየውጽኣ የርእዮም። ብኡ ኣቢሎም እውን ደቆም ተጠሊፎም ናበይ ከም ዝተወሰዱ ይፈልጡ። በቲ ወገን ቻክ ካብ ጎሪ እቲ ዝደልዮ ቅርሺ ክቕበል ስለ ዘይከኣለ እታ መፍትሕ ኣብ ጸሊም ዕዳጋ ንሃፋትም ከም ዝሸጣሉ ንርኢ። ጎሪ እውን ብናይ ቻክ ተግባር ብጣዕሚ ተናዲዱ እታ መፍትሕ ንኸምጽሉ ንብዙሓት ወታደራት ይሰድድ። በቲ ወገን ቻክ ምስ ናይ ኮምፒተር በዓል ሞይኡ ኮይኑ ናይታ መፍትሕ ዓቕሚ ንቶም ዝገዝኡ ሰባት እናርኣዮም ይጸንሕ። ኪቦርድ ጥራይ ተጠቒሙ ካብታ ሙሉእ ከተማ መብራህቲ ክቋረጽ ይገብሮ። ካብኡ ሓሊፉ ናይቱ ሃገር ወታደራዊ ቢሮታት ዝቆጻጸርዎ ናይቲ ባሕሪ ሓጹር ክኸፍቶ ምንም ደቓይቕ ኣይወሰደሉን። እቶም ሚልዮነራት እዚ ምስ ረኣዩ እታ መፍትሒ ኣብ ኢዶም ንምእታይ ምድርዳር ይጅምሩ። ኣብ ተመሳሳሊ ሰዓት ማቴዎስና ኤሚሊ ናብቲ ህንጻ ይመጹ እሞ ብዙሓት ጋርድታት ጠጠው ከብልዎም ይምክሩ። ከምቲ ልማዶም ንዕኦም እውን ተባኢሶም ውንኦም ክሳብ ዝስሕቱ ይወቕዕዎም። በቲ ወገን እቲ ጨረታ ተወዲኡ እታ መፍትሕ ብ250 ሚልዮን ንሓደ በዓል ሃፍቲ ትሽየጥ። በቲ ወገን ቤረን ናብቶም ክልተ ጽምዲ ይመጽእ እሞ ቻክ እዚ ኩሉ ገባራይ ምዃኑ ይፈልጥ እየ፣ ሕጂ እውን ንዕኡ ናብ ሕጊ ንኸቕርቦ ሓግዙን እሞ ብሓደ ንስራሕ ኢሉ ንማቴዎስና ኤሚሊ ይሓቶም። ቻክ ይረኽቦ እሞ ካብቲ ህንጻ ከምልጥ ክምክር እንከሎ ማቴዎስና ኤሚሊ ይስዕብዎ። ቻክ ነቶም ጋንትኡ ነቶም ህጻውንቲ ሒዞሞም ንኽመጹን ናብ ጃልባ ንኽሰቕልዎምን ነጊሩ ባዕሉ እውን ናብኡ ደይቡ ሒዝዎም ይሃድም። ክስዕብዎ እናሞከሩ እንከለዉ ናይ ጎር ክልተ ሰራሕተኛታት መጺኦም እታ መፍትሒ ተዘይሂብኩምና መወቲ ኢኹም ኢሎም ሽጉጥ እናጻጺሮም የፈራርሕዎም። ማቴዎስ እታ መፍትሕ ምስኦም ከም ዘየላ ነቶም ሰባት እናነገሮም እንከሎ ክሰምዖም ኣይከኣለን። ሃንደበት እውን ኣብ ገጾም ናይ ስናይፐር ነጥቢ ትረአ እሞ ኣዲኣ ንኤሚሊ ትሕልዮም ከም ዘላ ይፈልጡ። መማረጺ ዘይብሎም ናይ ጎር ሰራሕተኛታት ኢዶም ይህቡ እሞ ሞተሮም ማቴዎስና ኤሚሊ መንጢሎሞም ንቻክ ይስዕቡ። እቶም ሞተሮም ዝተመንጠሉ ክልተ ናይ ጎር ሰራሕተኛታት ነቶም ብጾቶም ንኽስዕብዎም ይእዝዝዎም። ንኤሚሊና ማቴዎስ እውን ካልኦት ሞተር ዝሓዙ ናይ ጎር ሰራሕተኛታት ይቐርብዎም። ግን ኤሚሊን ማቴዎስን ካብቶም ዝስዕብዎም ነበሩ ናይ ጎር ሞተረኛታት ንምምላጥ ብዙሕ ግዜ ኣይወሰዶምን። ኤሚሊ ካብታ ሞተር ወሪዳ ሰብ ዘይብላ ጃልባ ትረክብ እሞ ንቻክ ትስዕቦ። ማቴዎስ እውን ዘሊሉ ናብታ ጃልባ ደይቡ ምስ ኤሚሊ ይኸይድ። እታ ናይ ቻክ ሰራሕተኛ ዝኾነት ናይ ኮምፒተር በዓልቲ ሞያ ንኽትስዕቦም ተነጊርዋ ናብ መኪናኣ ትስቀል። ግን ናይጆል ንኣቴት ርእይዋ ስለ ዝነበረ ስቕ ኢሉ ክጥምት ኣይደለየን። ክትከይድ እንከላ እውን ብመኪንኡ ይገጭያ እሞ ውንኣ ትስሕት። ብዙሕ ከይጸንሐ እውን ናብ ኣዲኣ ንኤሚሊ ደዊሉ እታ መፍትሒ ከም ዝሓዛ ይነግራ። ንሳ እውን ናይታ ከተማ ቃላይ ምስቲ ዋና ባሕሪ ዝሓውስ ሓጹር ንኽዓጽዮ ትነግሮ። ግን ናይጀል ኣብቲ ኮምፒተር ዝሪኦ ዘሎ ነገራት እንታይ ምዃኑ ስለ ዘይፈልጦ እቲ ነገራት ክሳብ ዝዕጸየሉ ኣብቲ ኪቦርድ ዝጸንሖ ነገር ምጥዋቑ ይቕጽል። በቲ ወገን ኤሚሊ ናብ ናይ ቻክ ጃልባ ትስቀል እሞ እቶም ክልተ ሓያላት ዘብዐኛታቱ ክበኣስዋ ይምክሩ። ግን ማቴዎስ እውን ንኽሕግዛ ናብታ ጃልባ ስለ ዝመጸ ብዙሕ ከይደንጎዩ ናብቲ ውሽጢ ማይ ይድርብይዎም። በቲ ወገን ናይጀል ነቲ ኪቦርድ ብደመ ነፍሲ እናጠወቖ ምስ ጸንሐ ሃንደበት ናይ ባሕሪ ሓጹር ክዕጸ ይጅምር። እዚ ዝረኣዩ ናይ ማቴዎስን ናይ ኤሚሊ ስድራ ካብታ ጃልባ ሓደ ብሓደ ምንጣር ይጅምሩ። ኣብ መጠረሻ ኤሚሊ ክትነጥር ክትብል ቻክ ይሕዛ እሞ ማቴዎስ መጺኡ ይሕግዛ። ንዕኡ ኣብታ ጃልባ ኣውዲቖሞ ናብቲ ባሕሪ ነጢሮም ይኣትዩ። ቻክ ተሲኡ እታ ጃልባ ክጠውያ ክሞክር እንከሎ ሰዓት ሓሊፉ ስለ ዝነበረ ናብቲ ሓጹር ተጋጭዩ ይመውት። ንገዝኦም ብሰላም ምስ ተመለሱ ኣዋርሕ ምስ ሓለፈ ኣለስ ኣብ ናይ ትምህርቲ ቤታ ናይ ኩዕሾ እግሪ ጨዋታ ጎል ኣእትያ እናተሓጎሰት ንሪኣ። ድሕሪ ጻንሒት እውን ኣለስ ናብ ኣዲኣ ኤሚሊ ከይዳ ብሓደ ፊልም ክሪኣ ከም ትደሊ ትነግራ። ናይጀል እውን ብዛዕባ ኮምፒተር ዝፈልጦ ነገር ዋላ ይሃልዮ ንልዮ ኩሉ ነገር ከም ዘምህሮ ቃል ይኣትየሉ። ማቴዎስና ኤሚሊ ናብ መኪንኦም ተመሊሶም ነገራት ናብ ነበርዎ ብምምላሶም ብጣዕሚ ከም ዝተሓጎሱ እንትዛረቡ ቤረን ኣብ ድሕሪት ኮፍ መበሊ ተሓቢኡ ጸኒሑ የቋርጾም። እንታይ ከም ዝኾነ ክሓትዎ እንከለዉ እውን ቻክ ገና ከም ዘይሞተን ክሃድንዎ ከም ዘለዎምን የረድኦም። ማቴዎስ ፍቓደኛ ዋላ ይንበር ኤሚሊ ከም እትኸይድ ትነግሮ፣ ግን ናብቲ ስራሕ ክትምለስ ሓድሽ መሳርሕቲ ስለ ዘድልያ ኣቦኣ ምስኣ ከም ዝሰርሕ ይነግራ። ቤረን ናይ ኤሚሊ ሓድሽ መሳርሕታ ኣቦኣ ምዃኑ ክዛረብ እንከሎ ማቴዎስ ኣቦኣ ብህይወት ከም ዘሎ ስለ ዘይፈልጥ ነበረ ንምንታይ ዘይነገርክልኒ ኢሉ እናኾረየላ ፊልምና ይውዳእ። ከም ዝፈተኹሞ ኣይጠራጠርን። ንቻናልና ሓድሽ ተኾንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።